እዚ ንምግባር ግን ናይ ግድን ነንሕድሕዱ ኣባል ያው ናይ ገንዘብ መስዋእቲ ክገብር ከም ዘለዎ፣ ናይ ጉልበት መስዋእቲ ክገብር ከም ዘለዎ፣ እዚ ከዓ ሙሉእ ብሙሉእ ተረዳዲእና ማለት እዩ። ነቲ ዓብዪ ዝሓዝናዮ መረዳእታ ተነይሩ ወይ ዝተኣማመናሉ ነገር ተሃልዩ፣ ኣብ ኣትላንታ ውሽጢ ዘለና ተጋሩ ናይ ብዓርስና ንብዓርስና ብቕዓት ነረጋግፀሉ፣ ዓርሰ እምነትና ነጠናኽረሉ መንገዲ ተሃልዩ፣ ካብ ማንም ኣካል ከይለመንካ ናይ ባዕልኻ ናይ ኣባላት ናይ ገንዘብ ወፍያ ምግባር እዩ ዝብል ምርድዳእ ጌርና እና ካብ 1000 ጀሚሩ እስካብ 3000 ሕድሕዱ ኣባል ኣዋፅዩ ማለት እዩ። ምስኡ እውን እሱ ጥራሕ እኹል ስለ ዘይነበረ፣ ናብ ባንኪ ንክንበዓ ኦኬ፣ ኦኬ። እና እቲ ኮሚኒቲና እውን ጋሻ ስለ ዝነበረ፣ እቲ እዋን እሱ ካብ ባንክ ገለ ክልቃሕ ፀገም ስለ ዝነበሮ፣ ካብ ባንክ ክንልቃሕ ተለና ከዓ ኢንተረስት እውን ሰፊሕና ስለ ዝነበረ፣ ያው ኣባላትና ኣብቲ ልዕሊ ካብ 1000 እስካብ 3000 ምውፅኦም፣ ካብ 5000 እስካብ 50000 ኣብ 5 ዓመት ዝምለስ፣ ብዘይ ምንም ኢንተረስት ማለት እዩ፣ ወለድ ዘይብሉ ከለቅሑና ኢና ጌርና። በዚ ምክንያት ኢና ገዛ ክንገዝእ ክኢልና። እና ኣብ እምነት ከሕድሮ ክኢሉ። እና ከምቲ ዝበልካዮ ሰባት ከለቅሑና ተለዉ እውን ሕጋዊ ዝኾነ ዶኩሜንት፣ ናይ ኣለቃሕ ዶኩሜንት ፅሒፍና ተፈራሪምና ኢና ጌርናዮ። እና እቶም ሰባት መብዛሕትኦም ናይ ገንዘብ ኣጠቃቅማ ዝፈልጡ ሰባት እዮም። ኣብ ኢንቨስትመንት ኣእትዮም ገንዘብ ከም ዘእትዉ፣ ከም ዝረኽቡ ዝፈልጡ ሰባት እዮም። ብንእሽተይ ንእሽተይ ናብ ሲዲ ዓፅዮም፣ 3፣ 2% ኢንተረስት ሬት ክረኽቡ ዝኽእሉ ምዃኖም ዝፈልጡ ሰባት እዮም። እንተኾነ ግና እቲ ዕላማ ናይቲ ኮሚኒቲ መንነትካ ዓቂብካ ናብ ቀፃላይ ወለዶ ምሕላፍ፣ ኣብዚ ዘለና እውን ተረዳዲእና ሓቢርና ክንዓቢ ምግባር ዝብል፣ ክሻብ ህይወት ዝሓለፉ ህይወታት እናተኸፈልዎ ዝፀንሑ መንነትና ኣብ ክጠፍእ ዝበፅሐሉ ግዜ ስለ ዝነበረ ወይ ስለ ዘሎ እውን፣ እዚታት ንምግባር መስዋእቲ ለድሊ ምዃኑ ብምሉእ ብምርድዳእ፣ እቲ መስዋእቲ እንገብሮ ግን ናይ ህይወት ናይ ኣካል እንተይኮነ ናይ ገንዘብን ናይ ፍልጠትን ናይ ጉልበትን ስለ ዝኾነ፣ ነዚታት ውሽጡ ኣሚኑ ንሕድሕዱ ሰብ እዩ ሂቡና ማለት እዩ። ብተወሳኺ ግን ተን ገንዘብ ከይጠፍኦ ኣብቲ ሕጋዊ ውዕሊ ቀዳማይ ነገር እቲ ኮሚኒቲ ዝተለቀሖ ገንዘብ ኣብቲ ቤት ኮሚኒቲ ሹም ብዝፅዋዕ ዝግዛእ ንብረት ወይ ከዓ ገዛ ዝውዕል ጥራሕ ምዃኑ ብምርድዳእ፣ ካልኣይ ከዓ ውሽጢ 5 ዓመት ልምለሰሉ ምዃኑ እውን ብምርድዳእ፣ ኣብቲ ውዕሊ ፊርማ ተገይሩ እዩ ተቢሉ ማለት እዩ። እና ሓደ ብዓብዩ ግን ንኩላትና ንተኣማመነሉ ካብ ነንሕድሕዱ ኣባል ኣነ ኣብዚ ኮሚኒቲ እዚ ቦታ ኣላትኒ፣ ኣብዚ ኮሚኒቲ እዚ ወሳናይ ሰብ እየ ከም ሓደ ኣባል። ብካልኣይ ደረጃ ከዓ ከም ግሩፕ ከም ኩላትና ተኣኪብና ከዓ ወሰንቲ ኢና። ኩላትና እዚ ኮሚኒቲ ናትና እዩ፣ ናይ መራሕቲ እንተይኮነስ ናይ ኣባላት እዩ ዝብል እምነት ብደንቢ ተረዳዲእና ኢና ማለት እዩ።